በዚ ዕለት መንግስቲ ኢትዮጵያ፣ ሕብረት ኣፍሪቃ ኣብ ትግራይ ዝተፈጸሙ ግህሰታት ሰብኣዊ መሰላት ከጻሪ ዘጣየሾ ኮሚሽን ጠጠው ከብሎ ኣጠንቂቑ። ኤርትራ ብወገና ኣብ ትግራይ ሰብኣዊ ሓገዝ ዓንቂፈ ኣይፈልጥን ኢላ። ኣብ ትግራይ ሕዚ እውን ጸገማት ኣገልግሎት ጥዕናን ሰብኣዊ ረድኤትን ከም ዘሎ ይግለጽ። እቲ መንገዲ ተዓጽዩና ጸኒሑ ማለት እዩ። ካብኡ እቲ ቆልዓ ከዓ ሰለስተ ኣርባዕተ መዓልቲ መንገዲ ቀኒና ማለት እዩ። ዝወስዶ ዝነበረ መድሓኒት እውን እቲ ግዜ ሓሊፍዎ ሰውነት ትሪእዎ ኣለኹም ተጓሳቒሉ ኣሎ ማለት እዩ። ፌስቡክ ምስ መንግስቲ ኢትዮጵያ ምትእስሳር ኣለዎም ዝበሎም ገጻት ዓጽዩ። ኮሚሽን ሰብኣዊ መሰላት ኢትዮጵያ ሻድሻይ ሃገራዊ መረጻ ኣይትዕዘብን ተባሂሉ ዝብሉ ምስ ሓጸርቲ ዜናታት ክነቕርብ ኢና። ፈነወና ኣብ ሳትላይት ከምኡውን ሓጺር ማዕበል ምክትታል ትኽእሉ። ሰናይ ጻንሒት። ሕብረት ኣፍሪቃ ኣብ ትግራይ ዝተፈጸመ ግህሰት ሰብኣዊ መሰላት ዘጻሪ ኮሚሽን ኣጣይሹ ናብ መርመራ ክኣቱ ምዃኑ ገሊጹ። መንግስቲ ኢትዮጵያ ነዚ ኣመልኪቱ ኣብ ዘውጽኦ መግለጺ ንሓሳብ እቲ ሕብረት ተቃዊሙ ኣሎ። ብኻልእ ገጽ ኤርትራ ኣብ ትግራይ ዝካየድ ዘሎ ኲናት መግቢ ከም መሳርሒ ኲናት ትጥቀመሉ ኣላ ንዝብል ጸብጻብ ላዕለዋይ ሓላፊ ሕቡራት ሃገራት ነጺጋ። ኣኽሊሉ ጸጋይ ኣብዞም ዛዕባታት ተወሳኺ ሓበሬታ ሒዙ ኣሎ። የመስግነኪ ሃና። እቲ ዝጣየሽ መርማሪ ኮሚሽን ስርሑ ሎሚ ሓሙስ ከም ዝጅምር ዝተገለጸ ኮይኑ፣ እቲ መርመራ ን3 ወርሒ ዝካየድ ምዃኑን ከም ኣድላይነቱ ክናዋሕ ከም ዝኽእልን ገሊጹ ኣሎ ሕብረት ኣፍሪቃ። እቲ ተፈጺሙ ዝበሃል ግፍዕታት ምስ ገበናት ሰብኣዊ መሰላት ዝዳረግ እንተኾይኑ፣ ንምጽራይ ኣድላይ ዘበለ ሓበሬታ ክእክብ ምዃኑ እዩ ሓቢሩ። እቲ ኮሚሽን ኣብዚ ናይ ምጽራይ ስርሑ ካልኦት መዳርግቲ ኣካላት ምትሕብባር ክገብርሉ ሓቲቱ ኣሎ። ኣብ ትግራይ ሻብዓይ ወርሑ ሒዙ ዘሎ ኲናት ስዒቡ ኣዝዮም ሰፋሕቲ ግህሰታት ሰብኣዊ መሰላት ከም ዝተፈጸሙ ጸብጻባት ይሕብሩ። ምስ መንግስቲ ፌደራል ኢትዮጵያ ወጊኖም ኣብቲ ኲናት ዝሳተፉ ዘለዉ ወተሃደራት ኤርትራ ብዝተፈላለዩ ግህሰት ሰብኣዊ መሰላት ዝኽሰሱ ኮይኖም፣ ዓለም ለኸ ማሕበረሰብ ካብቲ ክልል ክወጹ ጸቕጢ ይገብር ኣሎ። ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ ኣብ ጅቡቲ ኣብ ዝተኻየደ መበል 38 ህጹጽ ኣኼባ ሃገራት ኢጋድ፣ መንግስቲ ኢትዮጵያ ተባዕ ስጉምቲ ወሲዱ ኢሉ ምዝራቡ ኣዘራራቢ ኮይኑ ምንባሩ ይዝከር እዩ። ውድብ ሕቡራት ሃገራት ኣብ ትግራይ ከምኡውን መዳውብቲ ዞባታት ኣምሓራን ዓፋርን ልዕሊ 350,000 ሰባት ንዓጸቦ ከም ዝተቓልዑ ዝገለጸ ኮይኑ፣ ጥሜትን ዓጸቦን ከም መሳርሒ ኲናት ይውዕል ከም ዘሎ ይሕብር። ጾታዊ ዓመጽን ጀምላዊ መቕተልትን ዝርከብዎም ከበድቲ ግህሰታት ሰብኣዊ መሰላት እውን ከም ዝተፈጸሙ ይገልጽ። ናብቲ ብሕብረት ኣፍሪቃ ዝወጸ መግለጺ ክንምለስ እንከለና፣ ኣኽሊሉ፣ መንግስቲ ኢትዮጵያ ነዚ ኣመልኪቱ መርገጺኡ ኣፍሊጡ ኣሎ። ትሕዝቶ እቲ መግለጺ እንታይ እዩ ዝብል? ሚኒስትሪ ጉዳያት ወጻኢ ኢትዮጵያ ኣብ ዘውጽኦ መግለጺ፣ እቲ ሕብረት ኣፍሪቃ በይናዊ ወይ ውልቃዊ ኮሚሽን ብምጥያሽ ንሰብኣዊ ቅልውላው ትግራይ ከጻሪ እየ ምባሉ ከም ዘሕዘኖ እዩ ሓቢሩ ዘሎ። በይናዊ ኮሚሽን ምጥያሽ ካብቲ ቅድሚ ሕዚ ሓበራዊ ጉጅለ ብምጥያሽ ምጽራይ ንምግባር ካብ መንግስቲ ኢትዮጵያ ነቲ ሕብረት ዝቐረበሉ መጸዋዕታ ዝተፈለየን ሕጋዊ መሰረት ዘይብሉን ክብል ንሓሳብ ሕብረት ኣፍሪቃ ይቃወም። እቲ ሕብረት ምጽራይ ንምክያድ ወሳኒ ኩነታት ዝፈጥር ቅኑዕ ኣካይዳ ከም ዘይተኸተለ ዘመልከተ መግለጺ መንግስቲ ኢትዮጵያ፣ ኣብ ወርሒ መጋቢት ሓበራዊ ምጽራይ ንምክያድ ናብ ኮሚሽን ሕብረት ኣፍሪቃ ጻውዒት ኣቕሪቡ ምንባሩ እዩ ኣዘኻኺሩ ዘሎ። በዚ ምኽንያት ድማ ነቲ ሕዚ ብሕብረት ኣፍሪቃ ዝተወሰነ ውሳነ ንመንፈስ ምትሕብባር ዘነኣእስ ኢልዎ ኣሎ። ካብዚ ዛዕባ ከይወጻእና፣ ኤርትራ ኣብ ትግራይ ዝካየድ ዘሎ ኲናት መግቢ ከም መሳርሒ ኲናት ትጥቀመሉ ኣላ ንዝብል ጸብጻብ ላዕለዋይ ሓላፊ ሕቡራት ሃገራት ከም ዝነጸገቶ ይግለጽ ኣሎ እሞ፣ እንታይ ሓበሬታ ይህልወካ? ግርም ሃና፣ ቀዋሚት ወኪል ኤርትራ ኣብ ሕቡራት ሃገራት ብረቡዕ ኣብ ዘውጸቶ መግለጺ፣ ኣብቲ ባይቶ ጸጥታ ሕቡራት ሃገራት ብሰሉስ ንጉዳይ ሰብኣዊ ቅልውላው ክልል ትግራይ ኣመልኪቱ ኣብ ዘካየዶ ኣኼባ፣ ወኪል ኤርትራ ኣብ ዘይተረኸበሉን ኣብ ኣጀንዳ ከይተነጸረን ብዛዕባ ኤርትራ ዝርርብ ምክያዱ ተቃውሞኣ ገሊጻ ኣላ። ሓላፊ ሰብኣዊ ጉዳያት ሕቡራት ሃገራት ማርክ ሎውኮክ ኣብቲ ብዕጹው ዝተኻየደ ኣኼባ ኣብ ዘቕረቦ ጸብጻብ፣ ወተሃደራት ኤርትራ ጥሜት ከም መሳርሒ ኲናት ይጥቀሙ ኣለዉ ምባሉ ካብቲ ኣኼባ ዝለሓኾ ቅዳሕ ሰነዳት የርኢ። ወኪል ኤርትራ ኣብ ሕቡራት ሃገራት ነቲ ጸብጻብ ኣመልኪቱ ኣብ ዘውጽኦ ጋዜጣዊ መግለጺ፣ ኤርትራ መግቢ ከም መሳርሒ ኲናት ተጠቂማ ኣይትፈልጥን እያ። ኣብቲ ዝኸፍአ እዋን ኲናት ምስ ኢትዮጵያ፣ ማለት ካብ 1998 ክሳብ 2000 እውን ኣይገበረቶን ኢሉ ኣሎ። እቲ ካብ መዝነቱ ዝፋኖ ዘሎ ላዕለዋይ ሓላፊ ሕቡራት ሃገራት ብሰሉስ ኣብ ዘቕረቦ ጸብጻብ፣ ኣብ ትግራይ መንእሰያትን ንኣሽቱን ብለይቲ ተወሲዶም ገሊኦም ከም ዝተቐተሉ ዝገልጽ ሓበሬታታት ምህላው ብምሕባር፣ ሓይልታት ምክልኻል ኤርትራ ብግህሰት ዓለምለኻዊ ሰብኣዊ ሕጊ ተሓተትቲ ምዃኖም ንጹር እዩ ክብል ከሲሱ እዩ። ኣኽሊሉ፣ ንሓበሬታኻ የመስግን። የቐንየለይ። ኣብቲ ኣብታ ብኲናት ትሕመስ ዘላ ትግራይ ዝነብር ህዝቢ ስግኣት ሓደጋ ዓጸቦ ኣንጸላልይዎ ኣሎ። ብሓይልታት ኤርትራ ዝድገፉ ሰራዊት መንግስቲ ፌደራል ምስ ሓይልታት ትግራይ ብዘካይድዎ ዘለዉ ውግእ ምኽንያት እኹል ሰብኣዊ ሓገዝ ምብጻሕ ከም ዘይተኽኣለ ድማ ይግለጽ። ኣብ ቀረባ ናብ ትግራይ ዝተጓዓዘ ጋዜጠኛ ቢቢሲ ቃል ኪዳን ይበልጣል ኣብ ሆስፒታል ዓይደር ብምኽንያት እቲ ኲናት ካብ ገጠራትን ከተማታትን ዝፈለሱ ብዙሓት ተሓከምቲ ከም ዘጨናነቕዎ ገሊጹ። ሕማም ልቢ ዘለዎ ወዲ 13 ዓመት ጌትሽ ሰሎሞን ሓደ ካብኣቶም ኮይኑ፣ ሕክምናዊ ረድኤት ንምርካብ ካብ ሃገረ ሰላም ንመቐለ ከም ዝተጓዓዘ ወላዲኡ ይዛረብ። እታ ዝተባህለትና ቆጸሮ ሒዝና ትመጽእ ከለና ከዓ እቲ መንገዲ ተዓጽዩና ጸኒሑ ማለት እዩ። ካብኡ እቲ ቆልዓ ከዓ ሰለስተ ኣርባዕተ መዓልቲ መንገዲ ቀኒና ማለት እዩ። ዝወስዶ ዝነበረ መድሓኒት እውን እቲ ግዜ ሓሊፍዎ ሰውነት ትሪእዎ ኣለኹም ተጓሳቒሉ ኣሎ ማለት እዩ። ብዝኾነ ካብ ጥቅምቲ ጀሚሩ እስካብ ሕዳር ዘሎ ዝብላዕ የለ ገለ የለ ብሰንኪ ኲናት ሻዕብያ ወሪርዎ እዩ ማለት እታ መቕድሒት ማይ ሃይላንድ እውን ኣይተረፈትና። እቲ ህፃን ነዚ ሕክምና ንምርካብ ንሰለስተ መዓልታት ብእግሩ ዝተጓዓዘ ኮይኑ ኣብ ዘሰክፍ ኩነታት እዩ ዝርከብ። ኣብ ጥቓ ሃገረ ሰላም ዝርከብ ትካል ጥዕና ኣልዓሳ ኣገልግሎት ምሃብ ጠጠው ኣቢሉ ኣብ ሓደ እዋን መዓስከር ወተሃደራት ኮይኑ ከም ዝነበረ ነበርቲ ተዛሪቦም። ሕዚ ሰራሕተኛታት ሰብኣዊ ሓገዝን ብዙሓት ረድኤት ዘድልዮም ኣዴታትን ህፃናትን ይርከብሉ። መብዛሕትኦም ብምኽንያት እቲ ኲናት ካብ መንበሪ ገዝኦም ዝሃደሙ እዮም። ሰራሕተኛታት ሰብኣዊ ሓገዝ ሕፅረት ምግቢ ከም ዘሎን እኹል ረድኤት ምብጻሕ ከም ዘይተኽኣለን ይገልጹ። ብኻልእ ወገን ብምኽንያት እዚ ኲናት ኣብቲ ክልል ዝርከቡ ታሪኻዊ ቦታታትን ትካላት እምነትን ሓደጋ ክበጽሖም እንከሎ፣ ፍረዳሹም ኣብ ዝተባህለት ከባቢ ዞባ ምብራቕ ትግራይ ኣብ ዝርከብ ሓደ ቤተ ክርስቲያን ኣቕሽቲ ከም ዝተቐትሉ ነበርቲ ገሊጾም። ኣመሓዳሪ እታ ቤተ ክርስቲያን ዝነበሩ ወዲ 32 ዓመት ቀሺ ኣብርሃ ኣብ ወርሒ ታሕሳስ ዝተቐትሉ ኮይኖም፣ ወላዲኦም ኣቶ ተኽለ ሃይማኖት ገብረ ኣረጋዊ ወዶም ብሰራዊት ኤርትራ ከም ዝተቐትሉ ሓቢሮም። እቲ ሓዘን ኣብዚ መገዱ ኣብቲ መገዲ እቲ ስለ ዝቐተልዎ እቲ መገዱ ክሪኦ እናጸላእኹ እቲ ቤተክርስትያን ዳርጋ ሓዲገዮ እየ። እቲ መገዲ እቲ ደሞ ኣሎ ኣብቲ እቲ መገዱ እናጸላእኹ ኣነ ኣምላክ ሓያል ኮይኑ እምበይ ተኽበኩም ይሃብኩም እንተዘይበኩም ግን እንታይ ናቱ ጠባይን ናቱ ኣመልንስ። ቢቢሲ ካብ ቤት ጽሕፈት ኦርቶዶክሳዊት ቤተ ክርስቲያን ዝረኸቦ ሰነድ ድሕሪ እቲ ጎንጺ ብውሕድ 100 መራሕቲ ሃይማኖት፣ ኣቕሽሽቲ፣ ዲያቆናትን መዘምራንን ከም ዝተቐትሉ የመልክት። ኣብ ከተማ ዓዲግራት ዝርከብ ቀጽሪ ካቶሊካዊት ቤተ ክርስቲያን ብዝበጽሖ ደብዳብ ቤተ ንባብን ናይ ቀብሪ ቦታን ዓንዮም። ኣቡን እታ ቤተ ክርስቲያን ኣቡነ ተስፋ ስላሰ ብምኽንያት እዚ ጎንጺ ዝተመዛበሉ ሰባት ናብ መንበሪኦም ክምለሱ ክስራሕ ተማሕጺኖም። Any humanitarian assistance that is needed. ዝኾነ ሰብኣዊ ሓገዝ መግቢ ይኹን ናውቲ ሕርሻ ብቐጥታ ናብቶም ተመዛቢሎም ኣብ ሕማቕ ኩነታት ዝነብሩ ዘለዉ ሰባት ኣይበጽሕን። እዞም ሰባት ብውሕዱ ነቲ ዝቕጽል ዓመት ዝኸውን ንእሽቶ ነገር ከፍርዩ እንተኸኣሉ ናብ ቤቶም ክምለሱ ኣለዎም። እንተዘይኮይኑ ግን ክረምቲ ይመጽእ ስለ ዘሎ ዝቕጽል ዓመት ዝኸፍአ ሓደጋ ክፍጠር እዩ። For next year will be major disaster. ዝኸበርኩም ሰማዕትና ንሓፀርቲ ዜናታት ክንሰግር። ኣብ ዓዲ እንግሊዝ ንሎሚ ናብ ጨረታ ክወፁ ተሓሲቦም ዝነበሩ ካብ መቕደላ ዝተዘረፉ ክልተ ሓድግታት ኢትዮጵያ መሸጦም ደው ክብል ከም ዝተገብረ ኤምባሲ ኢትዮጵያ ኣብ ብሪጣንያ ገሊጹ። እቶም ብጨረታ ክሽየጡ ቀሪቦም ዝነበሩ ሓድግታት ጥንታዊ ቅዱስ መጽሓፍ ምስ ማህደሩ መስቀልን ጽዋእን ከም ዝኾኑ እቲ ኤምባሲ ጠቒሱ። ቦኮ ሓራም መራሒኡ ከም ዝተቐትለ ዘረጋግጽ ቪድዮ ኣውፂኡ። ኣብዚ ቀረባ እዋን ኣቡባከር ሸኩ ምስ ሓደ ካብ ቦኮ ሓራም ዝተፈንጨለ ጉጅለ ኣብ ዝተኻየደ ውግእ ከም ዝተቐትለ ተሓቢሩ ነይሩ። መንግስቲ ናይጄርያ ግን ብዛዕባ እቲ ዝወፀ ሓበሬታ ዝሃቦ መግለጺ የለን። ፖሊስ ደቡብ ኣፍሪቃ ኣብ ኦርክነይ ዝተባሃለ ዘይሕጋዊ ዕደና ዝካየደሉ ቦታ 20 መንነቶም ዘይተፈልጡ ሬሳታት ድሕሪ ምርካቡ ጠንቂ ሞት እቶም ግዳያትን መንነቶምን ንምፍላጥ ምርመራ ከም ዝጀመረ ኣፍሊጡ። ፖሊስ እቲ ሬሳታት ብጻዕዳ ፕላስቲክ ተጠቕሊሉ ከም ዝጸንሖም ብምጥቃስ እቶም ግዳያት ዘይሕጋውያን ዓደንቲ ክኾኑ ከም ዝኽእሉ ገሊጹ። ሓያሎ ባንክታት ኣውስትራልያ መርበባተን ካብ ስራሕ ወጻእ ከም ዝኾነ ተገሊጹ። ኣርባዕተ መገዲ ኣየራት ኣሜሪካ እውን ተመሳሳሊ ጸገም ኣጋጢምወን ኣሎ። ጠንቂ ናይቲ ምቁራጽ ብሰንኪ ናይ ኢንተርነት ኣገልግሎት ዝህቦም ዝነበረ ኣካማይ ዝተባሃለ ትካል ዘጋጠመ እዩ ተባሂሉ ኣሎ። ናብ ንቡር ንምምላስ ይሰርሑ ምህላዎም ድማ ተሓቢሩ። ብገበናት ኣንጻር ሰብኣውነት ተኸሲሱ ናብ ዓለም ለኻዊ ገበናዊ ቤት ፍርዲ ዝቐረበ ፕሬዚደንት ኣይቨሪ ኮስት ነበር ላውረንት ግባግቦ ናብ ሃገሩ ክምለስ ምዃኑ ተፈሊጡ። ወዲ 76 ዓመት ግባግቦ ቅድሚ 3 ዓመት ካብቲ ገበናት ናጻ ተባሂሉ ካብ ቀይዲ ድሕሪ ምውፅኡ ኣብ ሃገረ ቤልጅም ክነብር ጸኒሑ። ንሱ ካብ 2000 ክሳብ 2011 ኣብ ስልጣን ዝነበረ እዩ። ፌስቡክ ምስ መንግስቲ ኢትዮጵያ ምትእስሳር ኣለዎም ዝበሎም ብዓሰርታት ዝቑጸሩ ገጻት ዓጽዩ። ሓሶትን ስኑዕ ሓበሬታን ዘቃልሑን ምስ ኤጀንሲ መርበብ ሓበሬታ መንግስቲ ኢትዮጵያ ኢንሳ ምትእስሳር ኣለዎም ዝበሎም ገለ ኣካውንታት ከም ዝዓጸወ እዩ እቲ ማሕበራዊ መራኸቢ ኣፍሊጡ ዘሎ። ሃይሉ ሳህለ። ፌስቡክ እዞም ብዓሰርተታት ዝቑጸሩ ዝተዓጸዉ ኣካውንታት ኣካየድቱን ተጠቀምቱን ካብ ኢትዮጵያ ከም ዝኾኑ እዩ ገሊጹ ዘሎ። እቶም ኣካውንታት ሓቅነት ዘይብሎም ሓበሬታ ደጋጊሞም ዘውጽኡን ዘጋግዩን ኮይኖም፣ ብተወሳኺ ምስ ፌደራል መንግስቲ ኣብ ጎንጺ ንዝርከብ ህወሓትን ካልኦት ተቓወምቲ ውድባትን ዒላማ ገይሮም ዝነቕፉ ጽሑፋት የውጽኡ እዮም ኢልዎም። በዚ መሰረት እቲ ዓብዪ ማሕበራዊ ሚድያ ብዝወሰዶ ስጉምቲ 65 ናይ ፌስቡክ ኣካውንታት፣ 52 ገጻትን 27 ጉጅለታት ከምኡውን 32 ናይ ኢንስታግራም ኣካውንታት ሕገ ደንቢ ስለ ዝጠሓሱ ተዓጽዮም ኣለዉ። እዞም ባዕሎም ንባዕሎም ጥቡቕ ምትእስሳራት ዘለዎም ኣካውንታት መበገሲኦም ኢትዮጵያ ኮይኑ፣ ኣብታ ሃገር ዘለዉ ተጠቀምቲ ዒላማ ዝገብሩን ዝበዝሐ ግዜ ብቋንቋ ኣምሓርኛ ዝጽሕፉን እዮም ኢልዎም። እዞም ናይ ሕሶት ኣካውንታትን ተጠቀምቶምን ምስ ኢንሳ ማለት ኤጀንሲ መርበብ ሓበሬታ መንግስቲ ኢትዮጵያ ቀጥታዊ ዝኾነ ምትእስሳር ዘለዎም ምዃኖም ብምርመራ ከም ዘረጋገጸ ከኣ ገሊጹ ኣሎ። ፌስቡክ ነቶም ዝጠቐሶም ኣካውንታት ዘውጽእዎ ሓበሬታታት ብዘይሻራዊ ኣካል ምስ ኣጻረየ ዘይሓቃዊ፣ ስኑዕን መጋገይን ኮይኑ ከም ዝረኸቦ እዩ ወሲኹ ሓቢሩ። ምስዚ ብዝተኣሳሰር ገለ ኣካውንታት ኣብ ዝተወሰነ ግዜ ናይ ስም ምቅይያር ዝገበሩ ኮይኖም፣ ተመሳሰልቲ ትሕዝቶ ዘለዎም መልእኽትታት ኣብ ተመሳሳሊ እዋን ከወዓውዑ ጸኒሖም ኢሉ። ነዞም ኣካውንታት ዝውንኑ ሰባት መንነቶም ምትእስሳራቶምን ክሓብኡ እኳ እንተፈተኑ፣ ብዝተወደበ መልክዕ ዝንቀሳቐሱን ምስ ኢንሳ ጥቡቕ ርክብ ከም ዘለዎምን ፌስቡክ ብዘካየዶ ምርመራ ከም ዘረጋገጸ ገሊጹ። ቀዳማይ ሚኒስትር ኣብይ ኣሕመድ ሓደ ካብ መስረትትን መራሕትን እቲ ኤጀንሲ እዩ ነይሩ። እቲ ትካል ኣብታ ሃገር ንዘሎ መርበብ ሓበሬታ ብውሑስ ኣገባብ ንክሰርሕ ዓሊሙ ዝተጣየሰ እዩ። ፌስቡክ ኢትዮጵያ ኣብ ዝመጽእ ሰኑይ ሃገራዊ መረጻ ክተካይድ ኣብ እትዳለወሉ እዋን እዩ እዚ ሓበሬታ ዕላዊ ገይሩ ዘሎ። መንግስቲ ኢትዮጵያ ነዚ ዝተወሰደ ስጉምቲ ኣመልኪቱ ዛጊድ ዝሃቦ ምላሽ የለን። ኣብ መወዳእታ ቦርድ መረጻ ኢትዮጵያ ኣብቲ ሶኒ 14 ሰነ ብኣቆጻጽራ ግእዝ ዝካየድ ሃገራዊ መረጻ ብተዓዛብነት ንምስታፍ ብኮሚሽን ሰብኣዊ መሰላት ኢትዮጵያ ዝቐረበሉ ሕቶ ከም ዘይቕበሎ ኣፍሊጡ። ሕቶ ኮሚሽን ሰብኣዊ መሰላት ኢትዮጵያ ተቐባልነት ዘይረኸበሉ ምኽንያት ድማ እቲ ኮሚሽን ኣብ ዝርዝር ናይቶም መረጻ ክዕዘቡ ዝተፈቕደሎም ስለ ዘይተኻተተ እዩ ይብል። እቲ ቦርድ ዝተመሓየሸ ሕጊ መረጻ ብምጥቃስ ኢሰመኮ ናይ ጋዜጠኝነት ወይ እውን ፖለቲካዊ ውድብን ውልቀ ሕጹይን ወኪል ስለ ዘይኮነ እቲ ቦርድ ናይ ይሕለፍ ካርድ ዝህበሉ ናይ ሕጊ ኣግባብ ብዘይምርካቡ ነቲ ሕቶ ተቐቢሉ ከተኣናግዶ ኣይከኣለን ዝብል ምላሽ ሂቡ ኣሎ። ኮሚሽን ሰብኣዊ መሰላት ብግድኡ ቅድሚ ክልተ መዓልቲ ኣብ ዝለኣኾ ደብዳበ እቲ ኮሚሽን መረጻ ናይ ምዕዛብ ሓላፍነት ከም ዘለዎ ብምጥቃስ እቲ ውሳነ ቅኑዕ ኣይኮነን ብምባል ናብ ኣካቢት እቲ ቦርድ ጥርዓን ኣቕሪቡ እዩ። ቦርድ መረጻ ናብቲ ኮሚሽን ኣብ ዝለኣኾ ደብዳበ ድማ ዝተመሓየሸ ኣዋጅ እቲ ኮሚሽን ኣብ እዋን መረጻ ኣተሓሕዛ ሰብኣዊ መሰላት ብዝምልከት ክትትል ዝገብር ስልጣን ከም ዝህቦ ከም ዝግንዘብ ብምግላጽ፣ እንተኾነ ነዚ ናይ ምዕዛብ ስራሕ እቲ ኣዋጅ መረጻ ናብ ጣብያታት መረጻ ከእቱ ዘኽእል ናይ ይሕለፍ ካርድ ኣብ ዝወሃቦም ኣካላት ኣየካትቶን ኢሉ ኣሎ። እቲ ብሓላፊ እቲ ኮሚሽን ዶክተር ዳንኤል በቀለ ዝተፈረመ ደብዳበ ካብ ዝጠቕሶም 10 ነጥብታት፣ እቲ ኮሚሽን እዝን ካልእን ሓላፍነታት ዝዋጻእ ኣብ ጣብያታት መረጻ ተረኺቡ እዩ እውን ይብል። ንኣብነት ኣብ ጣብያታት መረጻ ንጉድኣት ኣካል ተበጻሕቲ ምዃኖም ንምርግጋጽ ኣብ ጣብያ መረጻ ተረኺቡ የጻሪ ክብል እዩ ተኻቲዑ። ኣብቲ ድሕሪ ኣርባዕተ መዓልታት ዝካየድ ክልላውን ሃገራውን መረጻ ዝተፈላለዩ ናይ ውሽጢ ዓድን ወጻእን ተዓዘብቲ ከም ዝዋፈሩ ተገሊጹ ኣሎ። ክቡራትን ክቡራናን ንሎሚ ዝነበሩና ትሕዝቶታት ነዚኦም ይመስሉ ነይሮም። ንሰናይ ምክትታልኩም ካብ ልቢ ነመስግን። ተወሳኺ ብጽሑፍን ምስልን ዝተደገፈ ሓበሬታ ኣብ መርበብ ሓበሬታና www.bbc.com/Tigrinya ከምኡ ናይ ፌስቡክ ኣድራሻና BBC ኒውስ ትግርኛ ክትረኽቡ ከም እትኽእሉ ነዘኻኽር። ንሰናይ ምክትታልኩም ደጊምና ነመስግን። ሃና ዘርኣጽዮን ምስ ኣኽሊሉ ጸጋይ ብምስንዳእን ብምቕራብን ብመዳይ ቴክኒክ ድማ ኦስካር ቡንጋ ሓቢርናኩም ነይርና። ሰሰናዩ።